ሃሎ፣ መን ኢኺ ዊንታ? እዋ፣ ኣነ ዊንታ እየ። ኣነ ዳንኤል እበሃል ዊንታ። ዳንኤል? ማለትሲ እስኺ እኳ ኣይትፈልጥንን ኢኺ፣ ኣነ ግን ይፈልጠኪ እየ። እወ፣ ኣብ ሓደ ውራይ፣ ኣብ ውራይ ናይ ፋሚሊ ተኣኻኺብክን ከለኺ እየ ርእየኪ። ኣብ ውራይ ናይ ሰብ? ኣነ እኳ ገሪሙኒ ዘሎስ፣ መን እዩ ቴሌፎን ሂቡካ? መን እዩ ከ ሽመይ ነጊሩካ? ቴሌፎን ደኣ እሞ ደላይ ደኣ ስእን ዶ ኢልኪ ኢኺ? ኣበይ ስእን ደላይ? ግን ከይደ ደድሕሬኺ ገዛኹም ከይተረፈ እየ ዝፈልጦ። ኣነ ዘለኹ ዊንታ፣ ኣነ ዘለኹ ለይቲ፣ ሙሉእ ለይቲ ምስልኺ ብዓይነይ ክረኣየኒ፣ ሙሉእ ለይቲ ኢኺ ትሓድሪ በቃ። ደርሆ ነቆ የርክበን፣ ደርሆ ነቆ እዩ ዝገላግለኒ። ደርሆ ነቆ። እወ፣ ሕጂሲ ከም ወዲ ኣዳም ከም ሓው ዘለኪ መጠን ሽግረይ እንተተረዳእኽኒ እንታይ ይመስለኪ ዊንታ? ሕጂ እንታይ ኢኻ ትብለኒ ዘለኻ? እሞ ጽባሕ ዘይንራኸብ እንታይ ጸገም ኣሎ ዊንታ? ጽባሕ ሰዓት 5 ዘይንራኸብ። ሰዓት 5? እወ። ውይ፣ በቃ ደሓን ንስኻ ከማን ዘለኻዮ፣ ኣንዳ ደሓን በቃ ተሓገዘካ እየ። ብጣዕሚ የቐንየለይ፣ ብጣዕሚ የቐንየለይ። ካብዚ ምድሪ እዚ ክሳብ ሰማይ የቐንየለይ፣ ክሳብ ሰማይ። እወ፣ ሕጂ ጽባሕ ሰዓት 5 ልክዕ ደሓን ኣብታ 200፣ ቁጽሪ 200 ጎደና። ዋላ ጎደና ኢኻ ፈሊጥካዮ? ናብኣ ክመጸኪ እየ ልክዕ። ኣብኣ ጽንሕና፣ ኣብታ 200 ጎደና ክመጸኪ እየ። ሕራይ፣ ሕራይ ዊንታ የቐንየለይ። ሎሚ ለይትስ ከመይ ኮን ሩፍታ ክውጋሕ እየ። የቐንየለይ። ንጽባሕ ሰዓት 5። ጽባሕ ሰዓት 4 ምራጭ እምባር ሒዝካየን ገዛ። ገምጸልካ። ናብታ